ወንጌል ሉቃስ ምዕራፍ 21 ምጽዋት ሓንቲ መበለት ቁጥሪ 1 ኩልሕ ኢሉ ሃብታማት ወባኦም ኣብትሳጽን ምጽዋት ከመይ ገይሮም ከም ዘውድቁ ረአየ። ሓንቲ ድኻ መበለት ከዓ ኣብኡ ክልተ ልብጦን ከተውድቅ ከላ ረአየ እሞ ካብ ኩላቶም እዛ ድኻ መበለት እዚኣ ኣብዚሓ ከም ዘውድቐት ብሓቂ ይብለኩም ኣለኹ። እዚኣቶም ኩላቶም መባእ ካብ ትረፎም እዮም ዘውደቑ፣ እዚኣ ግና ካብ ስእነታት ዘለዋ ኩሉ ምግባ እያ ዘውድቐት በለ። ትንቢት ምፍራስ ቤተ መቕደስ ቁጥሪ 5 ሓያሎ ብዛዕባ ቤተ መቕደስ ብጽቡቕ ኣእማንን ብዘውደቕዎ ስልማት ተሰሊሙ ከም ዘሎ ክዛረቡ ከለዉ ንሱ እዚ እትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈለን መዓልታት ክመጻየን በለ። ንሳቶም ከዓ ወ መምህር እዚ መዓዝ እዩ ዝኸውን ኣጋዚ ዝኾነሉኸ ትእምርቱ እንታይ እዩ ኢሎም ሓተትዎ። ንስኻ ኣነ እቲ ዘመን ከዓ ቀሪብ እዩ እናበሉ ብዙሓት ብስመይ ክመፁ እዮም እሞ ደድሕሪኦም ኣይትሰዓቡ ከይትስሕቱ ተጠንቀቑ። ብዛዕባ ውግእን ዕልወትን እንተሰማዕኹም ኣይትሰንብዱ። እዚ ቅድም ክኸውን ብግዲ እዩ እሞ መወዳእታ ግና ብኡብኡ ኣይከውንን እዩ በለ። ቁጥሪ 10 ሽዑ በሎም ህዝቢ ናብ ህዝቢ መንግሥቲውን ናብ መንግሥቲ ክልዓል እዩ። ኣብ በቦታኡ ድማ ጥሜትን ፌራን ዓብዪ ምንቅጥቃጥ ምድርን ክኸውን ካብ ሰማይውን መፍርህን ዓብዪ ትእምርትን ክኸውን እዩ። ቅድሚ ኩሉ ከዓ ክሕዝኹምን ክሰግኹምን እዮም። ስለ ስመይ ከዓ ናብ ቤት ጸሎትን ናብ ቤት ማእሰርትን ክወስድኹም ናብ ነገሥታትን ሽማምንትን ከብጽሕኹም እዮም። እዚ ንምስክር ክኾነኩም እዩ። ኣነ ንኹሎም መከራኽርትኹም ምቋሙን ምሙጓቱን ዘይከኣሎም ኣፍን ጥበብን ክህበኩም እየ እሞ ስለዚ ከመይ ከም እትምልሱ ቅድም ከይተሓልዩ ኣብ ልብኹም ኣንብርዎ። ወለድን ኣሕዋትን ኣዝማድን ኣዕርኹን ኣሓሊፎም ክህብኹም ካብሃትኩምውን ንሓያሎ ክቐትሉ እዮም። ስለ ስመይ ከዓ ኩሉ ክጸላእኩም እዩ። ግናኸ ካብ ርእስኹም ሓንቲ ጸጉሪ እኳ ኣይክትጠፍእን እያ። ነፍስኹም ብትዕግሥትኹም ከተጥርይዋ ኢኹም። ኢየሱስ ብዛዕባ ምዕናው ኢየሩሳሌም ከም ዝተነበየ ቁጥሪ 20 ኢየሩሳሌም ብሰራዊት ተኸቢባ እንተርእኹም ሽዑ ጥፍኣታ ከም ዝቐረበ ፍለጡ። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ውሽጣ ዘለዉ ከዓ ካብኣ ይውፁ፣ ኣብ ሃገረ ሰብ ዘለዉ እውን ናብኣ ይእተዉ። እዚ እቲ ጽሑፍ ዘበለ ምእንቲ ክፍጸምሲ ወርሓት ሕነ እዩ። በተን መዓልታት እቲኣተን ግና ንጥኑሳትን ንዘጥብዋን ወይልአን። ኣብ ምድሪ ብርቱዕ መከራ ክኸውን እዩ እሞ ኣብዚ ህዝቢ እዚ ድማ መዓት ክወርድ እዩ። ብስሕለት ሰይፊ ክወድቁ ናብ ኩሎም ኣሕዛብውን ክማርኹ እዮም። ዘመናት ኣሕዛብ ክሳዕ ዝፍጸም ኢየሩሳሌም ብህዛብ ክትርገጽ እያ። ምምጻእ ክርስቶስ ቁጥሪ 25 ኣብ ፀሓይን ወርሕን ከዋኽብትን ከዓ ትእምርቲ ክኸውን እዩ። ኣብ ምድሪ እውን ፀበባ ኣሕዛብ ክኸውን ብድሃይ ባሕርን ማዕበልን ከዓ ዝገብርዎ ክጠፍኦም እዩ። ሓይሊ ሰማያት ከንቀጥቅጥ እዩ እሞ ብፍርሃትን ኣብ ዓለም ብዝመጽእ ምጽባይ ነፍሲ ሰብ ክትወጽእ እያ። ሽዑን ወዲ ሰብ ምስ ብዙሕ ሓይልን ግርማን ብደመና ሰማይ ክመጽእ ከሎ ክርእይዎ እዮም። እዚ ምዃን ምስ ጀመረ ምድሓንኩም ቀሪቡ እዩ እሞ ቅንዕ በሉ፣ ርእስኹም እውን ኣልዕሉ። ምስላ ኦም በለስ ቁጥሪ 29 ሓደ ምስላ ድማ ነገሮም ኣብ ኦም በለስን ኣብ ኩሉ ኦምን ረአዩ። ምጥጣዑ ክትርእዩ ከለኹም ክረምቲ ምቕራቡ በዓላትኩም ትፈልጡ ኢኹም። ከምኡ ድማ ንስኻትኩም እዚ ኮይኑ ክትርእዩ ከለኹም መንግሥቲ ኣምላኽ ምቕራባ ፍለጡ። እዚ ኩሉ ክሳዕ ዝኸውን እዚ ወለዶ እዚ ከምዘይሓልፍ ብሓቂ ይብለኩም ኣለኹ። ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ። ነቒሕካ ምጽባይ ቁጥሪ 34 ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዝነብሩ ዘበሉ ከም መፈንጥራ ክትበጽሖም እያ እሞ ስስዕን ስኽራንን ሓልዮት ሓዳርን ንልብኹም ከይከብድ እታ መዓልቲ እቲኣ ብድንገት ከይትመጸኩም ነፍስኹም ተጠንቀቑ። ስለዚ ካብዚ ዝመጽእ ኩሉ ነገር ንምምላቑን ኣብ ቅድሚ ወዲ ሰብ ደው ንምባልን ሓይሊ ምእንቲ ክትረኽቡስ ኩሉ ሳዕ እናጸለይኹም ንቑሑ። ቁጥሪ 37 መዓልተ መዓልቲ ኣብ ቤተ መቕደስ ይምህር፣ ለይተ ለይቲ ከዓ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ብዘሎ እቲ ህዝቢ ድማ
أبيت مقدس نو كسمع نبقو ينجه نبره